ተልኮና እዚ ናይ ፍሉ ሲዝን ብዙሓት ሰባት ብሰዓል ይጥቅዑ ከም ዘለውን። With flu season already well underway, health experts are tracking a new flu strain that has caused outbreaks in the United Kingdom and Canada. This ሰላም ሰላም ክቡራት ኣሕዋት፣ ከመይ ጸኒሕኩም? ከመይ ኣለኹም? ኮልድ ኣንድ ፍሉ ሲዝን መጺኡ ኣሎ። እዚ ዊንተር ታይም ኩሉ ግዜ ቁሪ ክመጽእ ከሎ ዝተፈላለየ ናይ ኢንፍሉዌንዛ ምልክታትና ንርኢ። እዚ ከዓ ከም ሰዓል ዓይነት እዩ ዘርእየካ። ብዙሓት ሰባት ከዓ ብሰዓል ተጠቂዖም ኣብ ዝኸድካዮ ኩሉ ሰብ ሓሚሙ ኢኻ ትርኢ ዘለኻ። መብዛሕትኦም ሰዓል ረስኒ ገለ ይገብረሎም። ናብ ዝኣተኻዮ ገዛ ተጸሊእኒ፣ ሓሚመ፣ ከምዚ ከምዚ ኢኻ ትሰምዕ ዘለኻ። እዚ ግን ዝኾነ ዘተኣሳስር ኣለዎ ድዩ? ብዛዕባ እዚ ኸ ካናዳ እንታይ እያ ትብል ዘላ? ካብ ሚኒስትሪ ጥዕና ዝወፀ ሓበሬታ ስለ ዘሎ ብዛዕባ እዚ ሓፂር ሓበሬታ ከሕልፈልኩም እየ። ኣይከንውሓልኩም እየ። ብዝተኻለኩም ግን ናብ ኩሉ ንክትበፅሕ ሼር በልዋ። ሕጂ ብመሰረት መንግስቲ ካናዳ ዘውፅኦ ሓበሬታ እንተ ደኣ ክንክተል ኮና እዚ ናይ ፍሉ ሲዝን ብዙሓት ሰባት ብሰዓል ይጥቅዑ ከም ዘለውን ኣዝዩ ካብ ቅድሚ ሕጂ ዝነበረ ኣዝዩ ከም ዝኸፍእ እዮም ዝዛረቡ ዘለዉ። And health experts are warning the flu season could be rough for many Canadians. New data from Health Canada shows flu cases jumping to more than 2,100 for the week ending on November 22nd. በዚ ሰዓል እዚ ተታሒዞም ዘለዉ ሰባት ልዕሊ 2,100 ዝኾኑ ሰባት ተጠቂዕና ኢሎም ሪፖርት ስለ ዝገበሩ ሕክምና እውን ከም ዝበፅሑ ብዝተግበረሎም ምርመራታት ከዓ ዳርጋ ኣብ ኩሉ ይላባዕ ከም ዘሎ እዮም ዝዛረቡ። ሕጂ እዚ ቅነ ክሪስማስ ዊንተር ኩሉ ግዜ ናይ ሰዓል ብዙሕ ኢና ምልክታት ንርኢ። ዝበዝሑ ሰባት ካብ ሰዓል ይሓሙ እዮም። እንተኾነ ግን እቲ ናይዚ ሰዓል ሕማም ኣሸጋሪ ዝገብሮ ተላብዐ ስለ ዝኾነ ኣብ ዝኸድካዮ ገዛ ሓደ ሰብ እንተ ደኣ ሓሚሙ ኣይጸንሕን እዩ። ብምሉኣታ ፋሚሊ እያ ትልከም። ማለት ናብራና ዊንተር ኩሉ ዓፂኻ ኢኻ ትኸይድ፣ ዳርጋ ድኽፈት የለን፣ ተለኻኸም እዩ ዝኸውን። ስለዚ ኣብ ደገ ዘለኹም ክትጥንቀቑ፣ ብቐንዱ ከዓ በዚ ሰዓል ወይ በዚ ኢንፍሉዌንዛ ዝጥቅዑ ዘለዉ ልዕሊ ዕድመ ልዕሊ 65 ዝኾኑ ዋላ ንኣሽቱ ናይ ተምሓሩን ብዙሓት ሰባት እዮም ሓሚሞም ዘለዉ። ኣብ ናይ ሕክምና ናይ ችልድረን ሆስፒታል ናይ ቆልዑ ማለት እዩ እንታይ ግበሩ ኢሎም ኣለዉ? ግድን ማስኬራ ወይ ማስክ ጌርኩም እተዉ። ምክንያቱ ብብዝሒ ናይዚ ሕማም ይላባዕ ስለ ዘሎ እንተወሓደ መከላኸሊ ክኸውን ማስክ ግበሩ ናይ ግዴታ ማንዴት ገይሮም ኣለዉ። ኣብ ናይ ችልድረን ሆስፒታል እንተ ተዛዊርኩም ብዚ ምልክታት ክትሪኡ ኢኹም። ስለዚ ዋላ ሆስፒታላት ብብዝሒ ናይ ሰዓል ኣፌክት ዝገበሩ ወይ ዝጸለዎም ንሕክምናታት ክኸዱ ስለ ዝኾኑ ኤክስትራ ስታፍ ሃየር ከም ዝገበሩ እዮም ዝዛረቡ። ብናይ ኤክስፐርት ናይ ሄልዝ ካናዳ ብዝዛረብዎ ዘለዉ መልእኽቲ እንተ ደኣ ኮይኑ ብዙሓት ሰባት በዚ ፍሉ ቫይረስ ክጽለዉ ምዃኖምን ብዙሓት ሰባት ክሓሙ ምዃኖምን እንተኾነ ግን ክትዳለውሉ ካልእ ትረፍ ናይ ሰዓል ፈውሲ መከላኸሊ ከም ናይ በዓል ናይት ኮልድ ድዩ ደይ ኮልድ ድዩ ንዓኹም ዝመስለኩም ንሓኪምኩም ኣብ ፋርማሲ ተኸድኩም ዝኾነ ሒዝኩም ክትጸንሑ ማለት እዩ። መብዛሕትኡ ግዜ እኮ ታይላኖልን ኣድቪልን መብዛሕትኡ ሰብ ኣብ ገዝኡ ኣለዎ። እዚ ፍሉ ግን ብቐሊሉ ክለግስ ከም ዘይኮነ ብዙሓት ሰባት ከዓ ክጸልዎም ምዃኑ እዮም ዝዛረቡ ዘለዉ። ኣብ ከባቢኹም ሕተትዎም ክንደይ ሰባት እዮም ሓሚሞም ዘለዉ። ኣብ ሙሉእ ካናዳ ኢኻ ዝካየድ ዘሎ እዚ ዘጋጥም ዘሎ ዳርጋ ብስፒድ እዩ ዝላባዕ ዘሎ። ሕጂ ኣብ ካልኦት ክፋላት ናይዚ ዓለም እዚኣ ብፍላይ ኣብ ዩናይትድ ኪንግዶም፣ ኣውስትራልያ፣ ካናዳ እንተሪኢኹማ በዘን ሃገራት እዚአን ብዙሕ እየን ተመሳሳልነት ዘለወን። ሕጂ ኣብ ዩናይትድ ኪንግዶም ኣብ ዓባይ ብሪጣንያ ማለት እዩ ናይ ሰዓል ምልክታት ብዙሕ ይረአ እዩ። ልክዕ ኣብኡ እንተ ደኣ ተራእዩ ኣብ ካናዳ ከም ዝረአ እዮም ዝዛረቡ። ምክንያቱ ናይ ዩናይትድ ኪንግዶም ናቶም ኩነታት ኣየር ልክዕ ከም ናይ ካናዳ ተመሳሳሊ እዩ። ቆራሪ እዩ። ዊንተር ክኣቱ ከለኻ ኣባና ከዓ ልክዕ ከምኡ ይኣቱ ማለት እዩ። ስለዚ ኣብኦም እንተ ደኣ እዚ ሕማም ተራእዩ ኣብ ካናዳ እውን ልክዕ ከምኡ ክረአ ምዃኑ እዮም ዝጽበዩ። ኦልሬዲ ተጸቢዮም እዮም ዘለዉ። እረአ ከዓ ኣሎ ኣብ ዝተፈላለየ ገዛታት ናይ ሰዓል ምልክታት፣ ረስኒ፣ ቁሪ ሕዘካ ግን ናብ ሰዓል የርኢ ስለ ዘሎ ብዝተኻእለኩም ናይ ጥዕናኹም ከመሓይሽ ዝኽእል ውዑይ ነገራት ምስታይ ድዩ፣ ደራሪብካ ምኻድ ድዩ፣ ፈውሲ ኣብ ገዛኻ ምጽናሕ ድዩ፣ ዝተፈላለየ ንዓኹም ክትገብርዎ ትኽእሉ ተዳለዉ። ኣብ ፋርማሲ ተኸድኩም ግን ንዓኹም ከመይ ምልክታት ኣለኩም ግድን ዝኾነ ናይ ሰዓል ተሰሚዕኒ ኢልካ ከይድና ምውሓድ ዘይኮነ ክትምርመሩ ትኽእልኩም ተመርመሩ። ንፋርማሲስት ስፔሻሊስት ከዓ ምዝራብ ከዓ ወሳኒ እዩ። ዶክተራት ብዝዛረብሉ ዘለዉ ኣብነት እንተ ደኣ ርኢና ሰለስተ ዓይነት ናይ ኢንፍሉዌንዛ ምልክታት ይርእዩ ኣለዉ። ክልተ ኢንፍሉዌንዛ ኤ ዝበሃሉ፣ እቲ ካልኣይ ሳልሳይ ኢንፍሉዌንዛ ቢ ተባሂሉ ይጥቀስ። ብዝተኻእለ ግን እንታይ ይብሉ ኣለዉ? ምናልባት ከምዚ ዓይነት ናይ ሰዓል ወይ ርእስኻ ክሕመካ ወይ ፊቨር ገበልካ ተሎ ወይ ስዕለካ እንተሎ ብዝተኻእለኩም ንስራሕ ኣይትፈሩ። The best way ነዚ ፕሪቨንት ንምግባር ወይ ንምክልኻል ኣብ ገዛኹም ጽንሑ፣ ንኻልእ ኣይትለኩም እዮም ዝብሉ ዘለዉ። ብዝተኻእለኩም ክትጥንቀቑ ወስኑ። ኣሕጽር ኣቢለ ኣስዕብ ኣቢለ ዘምጽኣ ቪድዮ ከዓ ብልክዕ እዛ ክገልጸልኩም ዝጸናሕኩ ናይ መጠንቀቕታ ማለት እዩ። ሕጂ ዝተፈላለየ ቪድዮ መጠንቀቕታ ክወጽእ ከሎ እዚ ናይ ሰዓል ግን ኧርጀንት እዩ። ምክንያቱ ክንደይ ኣለዉ ኦልሬዲ እቲ ናይ ጥዕናኦም ጉዳይ ኮምፕሊኬሽን ወይ ምትሕልላኽ ዘለዎ ከምዚ ዓይነት ሰዓል ድዩ ገለ ከጋጥም ከሎ ከዓ ናብ ካልእ የስዕበልካ ማለት እዩ። ብሰዓል ጀሚሩ እቲ ረስኒ ድዩ እቲ ናታ ናይ ነብስኻ ምክልኻልሲ ናብ ካልእ ሕማም ከስዕብ ስለ ዝኽእል ናብ ኩሉ ንክትበፅሕ እዛ ቪድዮ ሼር በልዋ። ኣድሒረ ዘምፅኣ ከዓ ብዛዕባ እዚ ክገልፀልኩም ዝፀናሕኩ ቪድዮ ብእንግሊሽ ክኸውን እዩ። ሓፃር እያ፣ ፕሊስ ተኸታተልዋ። With flu season already well underway, health experts are tracking a new flu strain that has caused outbreaks in the United Kingdom and Canada. This new strain first emerged over the summer, 4 months after this year's flu vaccine was made. The head of the UK's National Health Service warned that flu cases are triple what they were this time last year. It's unclear if the new strain has made its way to the US. The CDC has not provided a detailed report on the flu since September because of the government shutdown. Dr. Amesh Adalja, senior scholar at the Johns Hopkins Center for Health Security, joins us now. Dr. Adalja, good to see you as always. How different is this new strain from what we've seen in previous flu seasons? It's what we would call a drifted variant, meaning that it's accumulated some mutations from what they expected or what was dominant last season of one of the strains. And remember, there's multiple different strains of flu and substrains of flu that constitute our flu season. So this is one. And health experts are warning the flu season could be rough for many Canadians. New data from Health Canada shows flu cases jumping to more than 2,100 for the week ending on November 22nd. That is up from close to 1,400 the previous week. The populations most affected by the flu are people 65 and older. Some children's hospitals across the country have implemented mask mandates and have added extra healthcare staff, expecting an influx of flu patients this season. One infectious disease specialist says there are concerns this year's version of the flu virus could bring a lot of sickness. We do know from the rest of the world that we're starting to see influenza go up, and it's been a crappy influenza season in other parts of the world, so likely it's going to be a tough one here too. Doctors say there are three strains of the influenza virus that are circulating. Two are influenza A and one is influenza B. They say the best way to stop the spread of illness is to stay home if you're sick. ሓራይ ክቡራት ተኸታተልቲ፣ ከምዛ ኣብዚ ቪድዮ ክትከታተልዎ ዝጸናሕኩም ብናይ ሄልዝ ካናዳ ዝወፀ መሰረት ፕሊስ ተጠንቀቑ፣ ኣከዳድናኹም ኣጸብቑ። ዝኾነ ናይ ሰዓል ምልክታት ተርእዩ ተለኹም ከዓ ናብ ሕክምና እምበር ናብ ስራሕ ኣይትፈሩ፣ ፈውሲ ውሰዱ። ጥንቅቕ ኢልኩም ግን ኪዱ። እዚ ኩነታት መብዛሕትኡ ሰብ ይሓምም ስለ ዘሎ ናብ ኩሉ መታን ክበጽሕ ሼር ከኣ በልዎ። ኣብ ቀጻሊ ብኻልእ መደብ ክሳብ ንራኸብ እዚ ወድሓንኩም። So we just had lunch at Old Town, and we're currently just taking a walk, guys. And I just want to show you how beautiful it is. It looks like it's an ancient city. Take a look. Take a look. See those chandeliers over there? That's gracious.